መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓፂር ብዛዕባ እዚ ወርቅን ብሩርን መሊሰ ክነግረኩም እየ። እዚ ከዓ እንታይ እዩ? ሓደ ነገር ዝተፈላለየ ቪድዮ ኣለኩም፣ እቲኦም ዘይትፈልጥዎ እሱ ክትከታተልዎ ብክብረት ይሓተኩም። ካልኣይ ከዓኒ ኣብ ዋትስኣፕ ግሩፕ ኣለና፣ ኣመስሪትና ኣለና። ኣብቲ ዋትስኣፕ ግሩፕ ከዓ መፂኹም ክትሰምዑና ወይ ዝኾነ ሕቶ ዘለኩም ክትሓቱና፣ ኣብ መጻኢ ግዜ ከዓኒ ተስፋ ይገብር ብኣካል ኩላትና ክንራኸብ ከማን ኣብ ዝኾነ ከባቢ ኣብ ዝዓቢ ከተማታት ዘለና ማለት እዩ። ኣብ ቀረባ ዘለና ወይ ካብ ርሑቕ ከዓኒ ምሳና ጆይን ክትገብሩ ትኽእሉ ኢኹም። ኣብኡ ከማን ሕቶታትኩም ክተቕርቡ ትኽእሉ ኢኹም። ሎሚ ቅነ ቅልቅል ቅልቅል ዝብለኩም ዘለኹ ቀዳማይ ነገር እቲ ዋጋ ብሉፅ እዩ ዘሎ ኣብዚ እዋን እዚ። ቅድሚኡ ላዕሊ እዩ ነይሩ፣ ገና ከዓ ክውስኽ እዩ ዝበሃል ዘሎ። ስለዚ ብሕጂ እንድሕር ገለ ጌርካ ፅቡቕ እዩ። ብሓፂሩ እቲ ክትገዝኣሉ ዘለካ ግዜስ ሕጂ እዩ። ክውስኽ ከም ዝኾነ ከዓ ያ እቲ ዕድል ላዕሊ እዩ፣ ርግፀኛ እዩ ክትብሎ ትኽእል ኢኻ። እዚ ከዓ ኣነ ዝብሎ ጥራይ ኣይኮነን። ኣብቲ goldpreis.de ኢልኩም እተው እሞኒ ኣብኡ ንመጻኢ ከማን ናብ ምንታይ ዝኸይድ ናይ ብሩር፣ ናይ ወርቂ፣ ናይ ፕላቲን፣ ፓላዲዩም እቲ ዋጋታት ከመይ እዩ ዝውስኽ ኣብኡ ፅሑፍ ኣለኩም። ካብ ናተይ ጥራይ ኣይኮነን። ኣብኡ ከማን ታሕቲ እዮም ፅሒፎሞ ዘለዉ። እቲኦም ክኢላታት ዝያዳ ከም ዝውስኽ እዮም ዝብሉ። ኣብቲ ቪድዮታት ናተይ ኣቲኹም ከዓ ረኣይዎ፣ ብዝያዳ ሓበሬታ ክትረኽቡ ማለት እዩ። ዝኾነ ሕቶ ዘለኩም ከዓ ቅርብቲ እየ ክምልሰልኩም። ንኣብነት ሓንቲ ሕቶ ሕጂ ኣብ ገሊኡ ዝመጻትኒ ክነግረኩም ይደሊ፣ ከም ንኣብነት ማለት እዩ። ሕጂ ገሊኦም ሰባት ከቐምጡ ይክእሉን እዮም ብሽሞም። ንኣብነት ኣብ እስራኤል ስለ ዘለዉ፣ ኣብ እስራኤል ሙሉእ ወረቐት ስለ ዘይብሎም ድዩ፣ መቸም ባንክ ክኸፍቱ ኣይክእሉን እዮም። ሕጂ ሓዎም ኣብ ጀርመን ኣሎ ንበሎ ወይ ኣብ ካልእ ዓዲ ኣሎ። እዚ ዘምፅኦ ዘለኹ ከዓ ንደቂ ጀርመን ጥራይ ኣይኮነን፣ ኣብ ኩሉ ሃገር ዘለና እዩ። ሕተቱኒ፣ ሽዕኡ ክነግረኩም እየ ማለት እዩ። ኣብቲ ሃገርኩም ይሰርሕ ድዩ? ንኣብነት ኣብ እስራኤል ዘለዉ ሓዎም ኣብ ዘሎ፣ ኣብ ኤውሮጳ ኣሎ ክኸፍት ይደሊ። ሕጂ ሓደ ክንፈልጥ ዘለና ናይ ሓውኻ ብሽምካ እንድሕር ኣቐሚጥካዮ ብሕጋዊ ናይ ሓወዩ ክትብል ኣይትኽእልን ኢኻ። ፐርከ ብሽምካ እዩ ተቐሚጡ ዘሎ ድማ፣ ናትካ ከም ዝኾነ እዩ ፍሉጥ። ተረዲኹምኒ? ሶ የብለይን ክትብል ኣይትኽእልን ኢኻ። ናይ ሓወዩ ክትብል ኣይትኽእልን ኢኻ። ደሓር ፅንሕ ኢልካ ንዕኡ ኢለ እየ ኣቐሚጠዮ ክትብል ኣይትኽእልን ኢኻ። እዚኢታት ክንፈልጦ ኣለና። እሱ ጥራይ ዘይኮነ ከዓ ከምኡ እንድሕር ጌርካ እቲ ዝህበካ ዘሎ ብጣዕሚ ክትኣምኖ ኣለካ። ሓውኻ ወይ ናይ ብሓቂ ቅንዕና ክህልዎ ዘለዎ ክኸውን ኣለዎ ዘቐምጠልካ ማለት እዩ። እሱ ጥራይ ዘይኮነ ከዓ እንድሕር እሱ ሽግር ኣለዎ፣ ዕዳ መፂዎ፣ ብናይ መንግስቲ ድዩ ብዝኾነ ዕዳ መፂዎ፣ ያ ከም ዘለዎ እቲ ገንዘብ ናቱ ምዃኑ እዮም ዝፈልጡ። የብለይን ዕዳ ክኸፍል ኣይክእልን እየ ክብል ኣይክእልን እዩ። ናይ ሓዉ ይኹን ከማን ምስ ናቱ እዩ ዝፅብፀብ ማለት እዩ። እዚኢታት ኣፍልጦ ክህልወና ኣለዎ። And ብርከ እዚኣ ሕቶ ብዙሕ ግዜ መፅያትኒ፣ እዚ ናይ እምነት ጉዳዩ ከማን ከዓ ካልእ ዘሎ እዚ ኣብ መንጎኻ ክትገብሮ እንድሕር ኮንካ ካልእ ጉዳይ እንድዩ። ሕጂ ንኣብነት እስኻ ሕጂ ኦኬ ድሓን ናይ ሓወይ ከቐምጠሉ እየ ኣብ ክንዲ ስቕ ኢሉ ኣብኡ፣ ያ መቐመጢ ዝስእን ድማ ከዓ ክውስኸሉ መታን ከምኡ ክንገብር ኢና ከም ፋሚሊ እንድሕር ኢልካ እዚኢታት ሪስክ ከም ዘሎ ፈሊጥካ ክትገብሮ እንድሕር ደሊኻ ናትኩም ጉዳይ እዩ፣ ናትኩም ውሳነ እዩ። በቲ ሓደ ሸነኽ ከዓኒ ግን እስኻ ንኣብነት 30,000 ጥራይ እንድሕር ኣብ ዓመት ትእቱ ኮይንካ በቲ ስራሕኻ፣ ብሓንሳብ 50,000 እንድሕር ኣቐሚጥካ ካበይ ኣምፂኻዮ ክትበሃል ኢኻ። እዚ ከማን ኣሎ፣ ተረዲኹምኒ? ምስቲ ናትካ፣ ካብቲ ናትካ ባንክ ክኸውን ኣለዎ እምበር ሃንደበት ከማን ወይ ኣብ ገዛኻ ዘዋህለልካዮ 10,000 ድዩ 20,000 ብሓንሳብ ሎሚ ክንዲ ዝኽእቱ ደልየ እንድሕር ኢልካ ክሓቱኻ ይኽእሉ እዮም። ኣብ ካልእ ቪድዮ ከማን እዚኣ ገሊፀ ኣለኹ። ኣጋጢሙ ከዓ ኒኡ ናይ ገሊኦም ኣሕዋትና፣ ኣብ ገዝኦም ኣቐሚጦሞ ዝነበሩ ኣዋህሊሎሞ እዮም፣ ካብ ናቶም ባንክ እዩ። ሃንደበት ግን ብብዝሒ ክተቐምጥ ከለኻ ክትሕተት ትኽእል ኢኻ ብሓፂሩ። ስለዚ፣ እዚኣ ክብለኩም ይደሊ። ብዙሕ ላይፍ ከምዚ ቀደም ዝገብሮ ዝነበርኩ ነዊሕ ከቢድ እዩ ንዓይ። ካብ ኩሉ ከዓ እቲ ሰብ ኣይእከብን እዩ፣ እቲ ውፅእ እዩ፣ ኩሉ ሕደ እዩ። ስለዚ፣ የቐኒለይ ኣበባ፣ እዚ ኩሉ ላይክ ትህብኒ ዘለኺ። ሓደ ክብለኩም ዝደሊ፣ እቲ ቪድዮታት ተኸታተልዎ። በቃ እዚኣ እየ ክብል ዝኽእል እምበር ኣብዚ መፅአ ከም ቀደመ በብሓደ ሕቶ ክምልስ ክብድ ዝበለ እዩ ብሓፂሩ። እቲ ናይ ግዜ ጉዳይ እዩ ኩሉ። እቲ ግዜ ኣብ ዩቲዩብ ዘጥፋእክዎ ከማን ወላ ሓደ ክስታይ ኣይኮነን፣ ምሽ ኣለኩም ኣይረኣይን እዩ። ስለዚ እቲኦም ተገዳስነት ዘለኩም ናብ ዩቲዩብ ረኣይዎ፣ ሼር በልዎ። ዝያዳ ሓበሬታ ዝደለኹም ከዓ ሼር በልዎ። እንታይ ዝበሃል፣ ስፖርት ግበርዎ። ስፖርት እንድሕር ጌርኩሞ ጥራይ ከዓ ክቕፅል ዝኽእል እምበር ያ፣ ከምዚ ዘለዎ እንድሕር ኣሎ ስኒ ኣነ ከማን፣ ያ፣ ይቐኒሰዮ እንዴ፣ ይቕንሶ ከዓ በቃ። ከምኡ እዩ እቲ፣ እንታይ ዝበሃል፣ ዋጋ ዕዳጋ ማለት እዩ። እንታይ ካ ትብሎ? ያ፣ ከምኡ ማለት እዩ። እዚኣ ክብለኩም ጥራይ መፅአ። ኣብቲ፣ እንታይ ዝበሃል፣ ኣብቲ ግሩፕ ኤሪጎ ኢንቨስት ክትኣትዉ ትኽእሉ ኢኹም። እንታይ ኣለዉ ናይ ዋጋ ወርቂ ትብል ዘለኺ ከዓ ሓፍትና፣ ከምዚኣ ዝበልክኹም እዩ። ኣብዚ እዋን እዚ ደሓን እዩ ዘሎ፣ ቁሩብ ቀኒሱ ኣሎ፣ ግን ክውስኽ እዩ። ቅድሚ ዝሓለፈት ሰሙን ዓርቢ ኣትሒዙ እዩ። እዚኣ ሕጂ ሰሙን ዝነበረት ዘይኮነስ ቅድሚኣ ዝነበረት ዓርቢ ካብ ሽዑ እዩ ጎዲሉ ዘሎ። ገና ከዓ ምጡን ዋጋ ኣሎ ማለት ምስ ጎደለስ ብዙሕ ላዕሊ ይከደን ኣሎ። ስለዚ እቲ ክትገዝኣሉ እቲ ግዜ ሕጂ እዩ እቲ ብዝያዳ ክትገዝኣሉ ዘለካ። And ኣብኡ ከዓ ንነዊሕ ትሓድጎ፣ ንዘየድልየካ ገንዘብ ጥራይ ካብኡ ተቐምጦ። እንድሕር ኣድልየካ ኮይኑ፣ so፣ እንድሕር ዘድልየካ ኮይኑ ኣብ ሓፂር ግዜ ኣይዋፃእካን እዩ ኣብኡ ክተቐምጦ። ሕራይ ዳንኤል፣ ኣብዚ እንድሕር ኣለኻ ሓንሳብ ምስ ሰሓብኩኻ ንዓኻ፣ ሓደ ሓውና ነይሩ። ዳንኤል፣ ሓደ ሓደ ግበረለይ። እንድሕር ከምኡ ኮይኑ፣ ያ፣ ደሓን ኣብቲ ግሩፕ የራኽበና። ኣብቲ ግሩፕ ከዓኒ ኣብ ዙም የርእየኩም እየ፣ ኣብ ዙም ከማን የርእየኩም እየ። ሕቶ እንድሕር ኣለኩም ክትሓቱኒ ትኽእሉ ኢኹም። And፣ ያ፣ ኣብ ዩቲዩብ ከማን ትሓድግዎ እቲ ሕቶታትኩም፣ እቲ ሕቶታትኩም እንድሕር ርእየዮ ከማን ሓድሽ ቪድዮ ክሰርሕ እየ። So፣ ያ፣ ብዙሕ ሓበሬታ እየ ክሳብ ሕጂ ሂበ ዘለኹ። ዝተፈላለየ ሓቂ ሓይሽ እዚ ኣርእስቲ ንባዕሉ ገፊሕ እዩ። እቲ ኣድላይ ጥራይ እየ ከማን ዘምፅኦ ኣነ እምበር ዝያዳ እዚ ንኣብነት እዚ ዋጋ ምጉዳሉ እዚኣ ከዓ እባ ክትርዳእና ዘላ ኣርቲፊሻል እያ ጎዲላ ዘላ። ባዕሎም ዘጉደልዎ እምበር እቲ ሓቂ ዋጋ ኣይኮነን ዘሎ ኣብዚ እዋን እዚ። ኮሜክስ ዘጉደለቶ ዋጋ እዩ ዘሎ። ስለዚ ብኸምኡ ከዓ እቲ ዕድል፣ windows of opportunity፣ እቲ ዕድል ግዜ ዘለዎ ዕድለኛ ግዜ ዝኾነ ሕጂ ንክትገዝእ ሕጂ ክንጥቀመሉ ኣለና። ምስ ደሓር ከማን ክትገዝእ ትኽእል ኢኻ፣ ፀገም የብሉን፣ ግን ዝያዳ ኢኻ ትኸፍል ማለት እዩ። ኣብዚ እዋን እዚ እንድሕር ኣዋፊርካዮ እዩ ፅቡቕ ክብለካ ይደሊ። ተኸታተልዎ። ንኣብነት፣ ቅድሚ ልዕሊ ሰሙን፣ 97 ትበፅሓሉ ግዜ ነይራ፣ ወይ 97 ኦይሮ ወይ ድማ 116 ዶላር ዝበፅሓትሉ ግዜ ነይራ። ኣብዚ እዋን እዚ ግን ዳርጋ ፍርቂ እዩ ጎዲሉ ዘሎ። So፣ ያ፣ ኣፀቢቑ ጎዲሉ ኣሎ ብሓፂሩ። ኣንተ ወይ ርእየያ ነይረ።